ላዕለዋይ ቤተ ክህነት ኦርቶዶክስ ተዋህዶ ትግራይ ምስ ኢትዮጵያ ዝነበራ ርክብ ብምብታኽ ዓርሳ ዝኽኣለት መንበረ ሰላማ ክሳት የብርሃንካ ብትምስርት ዓሰርተ ዋርሕ ኣቝፂራ ራብዓይ ዋዕላኣ ድማ ኣብ ከተማ ኣኽሱም ኣሳሊጣ ኣብቲ ዋዕላ ጸብጻብ ስራሕቲ ሕሉፍ ሰለስተ ኣዋርሒ ዝዘተየ ኮይኑ ኣብ ትግራይ ዝፍጸም ዘሎ ኩሎ መዳያዊ ጀኖሳይድ ጠጠው ክብል ህዝቢ ብጾምን ጸሎትን ክምህለል ይግባእ ዝበሉ ድማ ሊቀ ጳጳስ ኣህጉረ ስብከት ዞባ ምብራቕን ደቡብን ትግራይ ብፁዕ ኣቡነ ምርሃ ክርስቶስ እዮም። ካብ ሓደ መዓልቲ ነሃሰ ጀሚሩ እውን እያው እቱ ምህላ ክጅምር እዩ ክቕፅል ይቐጻላ እዩ እዚ ክባይ ዕፅዋይ እዙ ክሻብ ካባና ካብ ዝባና ክሻብ ዘይረሓቐ ምህላና ጸሎትና ምእንቲ ህዝብና ምእንቲ መንግስትና ምእንቲ ወገንና ምህላና ክቕፅል ልመናና ክቕፅል እዩ። ዋና ቤት ጽሕፈት መንበሪ ሰላማ ከሳት የብርሃን ላዕለዋይ ቤተ ክህነት ኦርቶዶክስ ተዋህዶ ትግራይ ብህዝቢ ከም ዝውሰን ግዜያዊ ኣካየዲ ስራሕ እቲ ላዕለዋይ ቤተ ክህነትን ሊቀ ጳጳስ ኣህጉረ ስብከት ዞባታት ሰሜን ምዕራብን ምዕራብን ትግራይ ብፁዕ ኣቡነ ጴጥሮስ ገሊፆም ካህናት ትግራይን ህዝቢ ትግራይን ኣበይ ይኹን ኣብቲ ናይ ቀደም መበቆል ሃይማኖት ዝኾነ ኣብ ኣኽሱም ይኹነልና እንተኢሉ እቲ ህዝቢ ዳታታት እተኣኻኽብ ኢና ዘለና ካብኡ ኣብዚ ዘይኮነሉ ምክንያት የለን ንጅዚኡ ግን ንጅዚኡ ብጅዝያዊነት ኣብ መቐለ እዩ ዘሎ። ኣብ ልዕሊ ብፁእ ወቅዱስ ፓትርያርክ ኣቡነ ማትያስ ዝወረደ ጸለመ ክውገዝ ከም ዝግባእ ድማ ብፁእ ሊቀ ጳጳስ ኣህጉረ ስብከት ዞባታት መቐለን ደቡብ ምብራቕን ትግራይ ኣቡነ ኢሳያስ ሓቢሮም። ብፁእ ወቅዱስ ኣቦና ኣቡነ ማትያስ ቅዱስ ኣቦ ተሃራሚ ኣቦ ስለ ዝኾኑ ጠባዮም ኣይኮነን እና እዚዩ እዚ ስም ዘጥፍኡ ሰባት እግዚኣብሔር ዋግኦም ይኽፈሎም እንታይ ክንን ካብዚ ሓሊፍና። ስለዚ ናብ ንስሓ ይመልሶም ብንስሓ ይሃድሰልና ጥዒነኦም እውን ሙሉእ ጥዒነኦም ኣጎናፂፉ እግዚኣብሔር ቤተ ክርስቲያኖም ህዝቦም ንኸገልግሉ ኢና እንምነ። ምምሕዳር ዞባ ማእኸል ትግራይ ንመንበረ ሰላማ ክሳቴ ብርሃን ቤተ ክህነት ምህነፅ ዝውዕል መሬት ንምሃብ ቃል ከም ዝኣተወ እውን ብፁእ ሊቀ ጳጳስ ዞባ ማእኸል ትግራይ ኣቡነ መቃርዮስ ገሊፆም። ክቡር ምምሕዳር ናይ ማእኸል ኣኽሱም መሬት ንመንበረ ጵጵስና ንሃገረ ስብከት ንጠቅላይ ቤተ ክህነት ዝኸውን መንበረ ፓትርያርክ ዝኸውን ቦታ መመራመሪ ዘለዎ ናይ ቅርሳ ቅርሲ ምስኡ ከም ናይ ቅርሲ ቦታ ከም ዝኾነ መጠንቲ ዓዲ ኣስፊሕና ክንበኩም ኢና ኢሎም ቃል ስለ ዝኣተውልና ካብ 3,000 ዘመን ንዓቐብ ዘቑፀረ ከተማ ስለ ዝኾነ ንኽቡና ቃል ስለ ዝኣተውልና ብቲ ቃል ዝኣተውልና ነመስግን። ልዕሊ 50 ሚእታዊት መጽሕፍቲ ቤተ ክርስቲያን ናብ ቋንቋ ትግርኛ ከም ዝተተርጎመን ታሪኻዊ ምዝባዕ ዘለዎም ድማ ከምዝተኣረሙን ኣብቲ ዋዕላ ተገሊጹ።